راديو إيرنا ኣብ ደቡብ ሱዳን ተፈጺሙ ብዝበሃል ዘሎ ምጥፍፋእ ኣማይት ሚልዮናት ዶላራት ሓደ ኤርትራዊ ዝርከቦም ሓያሎ ነጋዶን ሰበስልጣን መንግስቲ ሃገርን ተኸሲሶም ሰንትሪ ብዝተባለ ትካል ዝቐረበ 64 ገጻት ዘለዎ መርመራዊ ጸብጻባት ከም ዘመልክቶ በቲ ናይ ምጥፋእ ገበን ተኸሲሶም ካብ ዘለዉ ሰባት ስድራ ቤት ፕረዚደንት ሳልቫኪር ሚያርዲት ኣብ ንግዲ ከም ዝተዋፈረ ዝንገረሉ ኣባል ባይቶ ኬንያን ወዱን ፕረዚደንት ነበር ኣራብ ሞይን ጊደወን ሞይን ብገብረ ዝፍለጥ ገብረ መስቀል ተስፋ ማርያም ግደይ ዝተባለ ኤርትራውን ይርከብዎም ንሳቶም ኣብ ጸዓት ጽርግያ ህንጻን ካልእን ወፍሪ ምስ ዘካይዳ ትካላት ብምትሕባር ነቲ ምጥፋእ ከም ዝፈጸምዎ እቲ ጸብጻብ ዝጠቅስ እቲ ኤርትራዊ ምዃኑ ዝተጠቕሰ ነጋዳይ ናብቲ ሃገር ንብረት ንምእታው 57 ሚልዮን ዶላር ብመልክዕ ልቓሕ ድሕሪ ምውሳዱ ነቲ ንብረት ከምጾ ይኹን ነቲ ገንዘብ ክመልሶ ከም ዘይከኣለ ሰነድ ሰንትሪ ይጠቅስ ሚልዮናት ዶላራት ገንዘብ ኣብ ምስጋር ዝተዋስኣ ከም ባንክታት ካርቱምን ቀጠርን እውን ከም ተሓባበርቲ ናይቲ ዝተጠፋፈ ገንዘብ ተወቒሰን ኣለዋ ደቡብ ሱዳን ብብልሽውናን ምጥፋእን ኣብ ቅድሚት ካብ ስርዓ ሃገራት እያ እዚ ሃገር ኣብ 2011 ከም ሃገር ካብ ዘቐመቱሉ ኣብዚ 8 ዓመታት ቢልዮናት ዶላራት ተጠፋፊኡ ከሳብ ምኽፋል ደሞዝ ሰራሕተኛታት ኣብ ዘይትኽእለሉ ደረጃ በፂሓላ ዘይመንግስታዊ ትካል ሰንትሪ ብህቡብ ኣሜሪካዊ ተዋሳኢ ጆርጅ ክሉኒ ተመዊሉ ኣብ ዘካየዶ ናይዚ ሃገር መጽናዕቲ ድማ ዝበዝሐ ምጥፋእን ብልሽውናን ዝፈጸሙ ኣካላት ላዕለዎት ሰበስልጣንቲ መንግስትን ነጋዶን ምዃኖም ኣስሚሩሉሎ ኣብ ምብራቕ ኣፍሪቃ ኣብ ዝርከባ 7 ሃገራት ዝነብር 27 ሚልዮን ህዝቢ ውሕስነት መግቢ ከም ዘይብሉ መንግስታት በዓል ስልጣን ንምዕባለ ኢጋድ ገሊጹ እዚ ብዝሕ እዚ 24 ሚእታዊት ናይቲ ውሕስነት መግቢ ከረጋግጽ ዘይካለ ብዝሕ ህዝቢ ዓለምና ከም ዝሽፍን እቲ ዞባዊ ውድብ ዝሓለፈ ሰሙን ኣብ ከተማ ናይሮቢ ኣብ ዘካየዶ ኣኼባ ኣፍሊጡ ኣብ ዝሓለፈ ዓመት ኣብ ምብራቕ ኣፍሪቃ ካብ ዘንጸላለወ ሓደጋታት ጥሜት ኣብ ኢትዮጵያ ልዕሊ 8 ሚልዮን ኣብ ሱዳን ልዕሊ 6 ሚልዮን ኣብ ደቡብ ሱዳን እውን ብተመሳሳሊ ልዕሊ 6 ሚልዮን ህዝቢ ጸልዩ ኩነታት ዘን ሃገራት ኣብዚ ዓመት እዚ እውን ብዙሕ ከም ዘይተቐየረ እዩ ጸብጻብ ኢጋድ ዘመልክት ምስ ብዙሕ ህዝቢ ተን ሃገራት ብምንጻር ክረአ እንከሎ ብፍላይ ደቡብ ሱዳን 59 ሚእታዊት ካብ ህዝባ ውሕስነት መግቢ ከረጋግጽ ኣይከኣለን እዚ ማለት ድማ 6 ካብ 10 ዜጋታት ደቡብ ሱዳን ውሕስነት መግቢ የብሎምን ኣብዚ ዞባ ውሕስነት መግቢ ክረጋገጽ እንተዘይክኢሉ ሓደጋ ጥሜት ናይ ዘንጸላልዎ ብዙሕ ህዝቢ ክውስኽ ከም ዝኽእል እውን መጠንቀቕታታት ቀሪቡሎ ኣብ ኣፍሪቃ ብሓፈሻ ብፍላይ ድማ ኣብ ዞባ ቀርኒ ኣፍሪቃ ብሰንኪ ክሊማዊ ለውጢ ዘስዓቦ ደርቂ ዘይብቑዕ ምሕደራ መንግስታት ዘይርጉእ መነባብሮን ግርጭታትን ህዝቢ ውሕስነት መግቢ ከረጋግጽ ኣብ ዘይክእለሉ ቀጻሊ ድኽነት ተሸሚሙ ከም ዝነብር ዝፍለጥ እዩ መንግስታት ዘን ሃገራት ውሕስነት ምግቢ ንምርግጋጽ ነዞም ኣውራ ጠንቅታት ዝኾኑ ነጥብታት ኣብ ምፍታሕ ቅልጡፍ ተበግሶ ክወስዱ ዋና ጸሓፊ ኢጋድ ማሕቡብ መዓሊም ኣተሓሳሲቡ ቅድሚ 2 ዓመታት 8 ሚልዮን ዶላር ኣሜሪካ ዝተዓወተ ኢትዮጵያዊ ካናዳዊ ናብ መበቆል ሃገሩ ኣብ ዝበጽሓሉ እዋን ተቐቲሉ መርበባት ሓበሬታ ካናዳ ብዝዘርግሖ ዜና መሰረት እቲ ሚካኤል ገብሩ ዝተባሃለ ኢትዮጵያዊ ካናዳዊ ቅድሚ 2 ሰሙን ናብ መበቆል ሃገሩ ድሕሪ ምምላሱ ብዘይተፈልጠ ኩነታት እዩ ተቐቲሉ ተረኺቡ ነባሪ ከተማ ቶሮንቶ ዝኾነ ወዲ 41 ዓመት ሚካኤል ገብሩ ድሕሪ ሎቶሪ ምዕዋቱ ናብ ኢትዮጵያን ካናዳን ብቐጻሊ ክመላለስ ጸኒሑ ብዛዕባ ማውቱ ዝምልከት ዝኾነ ኣፍልጦ ከም ዘይብሎም ዝገልጹ ቤተሰቡ ሓበሬታ ንምርካብ ኣብ ኣዲስ ኣበባ ካብ ዝርከብ ኤምባሲ ካናዳ ሓገዝ ሓቲቶም ኣለው ሚካኤል ነቲ 8 ሚልዮን ዶላር ድሕሪ ምዕዋቱ ብምስጢር ክትሓዘሉ ደልዩ ከም ዝነበረን መርበባት ዜና ካናዳ ዝጠቕሳ እንተኾነ ኣማውቱ ምስቲ ሎቶሪ ብምዕዋቱ ዝወነኑ ሃብቲ ምትሓዝ ኣለዎ ድዩ የብሉን ገና ኣይተፈልጠን ዝኸበርኩም ሰማዕትና ዜና ኣብዚ ተፈጺሙሎ ምስ ተረፈ ትሕዝቶታትና ምክታልኩም ክትቀጽሉ ዕድሜና እዩ እዚ راديو إيرنا ድምፂ ራድዮ ኤረና እዩ ዳግማይ ሰላምተና ተቐበሉ ዝኸበርኩም ሰማዕትና ዝቕጽል መደብና ብሰናይ ዘርኢ ተወልደ ዝዳሎ መደብ ዓለም ከመይ ኣለዩ ሰናይ ምክታል ሬድዮ ኤረና ናጻ ድምፂ ኤርትራውያን ድሕሪ 10 ዓመት ኣብ ዘሎ ግዜ ብስሒ ኣፍሪቃውያን ቆልዑ ልዕሊ ፍርቂ ድኻ ህዝቢ ዓለም ክበጽሕ ይኽእል እዩ ዝብል ሓድሽ መጽናዕቲ ኣብዚ ቅንያት እዚ ተቐልቂሉሎ እዚ መጽናዕቲ እዚ ነዚ ዝግምቶ ዘሎ ብስሒ ከም ሓደጋሪኡ ከም መጠንቀቕታዩ ኣምጺዎ ኣብ ኣሜሪካ ኣብ ከተማ ኒውዮርክ ብውድብ ሕቡራት ሃገራት ኣብ ዝቀናዕ መራሕቲ 150 ሃገራት ዝሳተፍዎ ዘተኣማምን ቀጻሊ ዕቤት ዝተማኡ ኣኼባ ክካየድ ምቅርራብ ዝግበረሉ ዘሎ ግዜ ምቅልሑውን ዝያዳ ሰማዕ እዝኒ ክረክብ ተባሂሉ እዩ ኣባል ሃገራት ውድብ ሕቡራት ሃገራት
ቅድሚ 4 ዓመት ኣብ 17 ዕላማታት ምርጋጽ ዘተኣማምን ዕቤት ተስማሚዐን ነይረን። ኣብቲ ግዜቲ ኣብ ቁጽሪ 1 ዝሰርዖ ዕላማ ከዓ ድሕሪ 25 ዓመት መጠኑ ዝሓለፎ ሕሱም ድኽነት ጠጠው ክብል ክኽእል ኣለዎ ዝብል ነይሩ። እንተኾነ በዚ ሕጂ መጺእ ዘሎ ሓድሽ መጽናዕትን ጸብጻብን እቲ ዕላማቲ ምርጋጽ ኣዝዩ ከቢድ ነገር ክኸውን እዩ። ኣብ ጸብጻቡ ወሲኹ ከም ዘርኣዮ እውን ሕሱም ድኽነት ጠጠው ምባል ንቖልዑ ከዓ ካብ ከምኡ ዝኣመሰለ ኩነታት ምግልጋል ብፍላይ ብኣህጉራዊ ደረጃ ተታሒዙ ክኽየድ ከሎ ዛጊት ሂቦ ዘሎ ውፅኢት ውድቀት ምዃኑ እዩ ዘርኢ እቲ ሓድሽ መጽናዕቲ። ኣብ 2030 ካብ ድኻ ህዝቢ ዓለም እቶም 55 ሚእታዊት ድኻ ኣፍሪቃውያን ቆልዑ ክኾኑ እዮም። ብግምት ኣብ ነፍሲ ወከፍ ዓመት 87 ሚልዮን ኣፍሪቃውያን ቆልዑ ድኻታት ኮይኖም ኩሎ ድዮም። ጸቢቑ እንተተባሃለ ኣብ መዓልቲ ብትሕቲ $2 ኣብ ዝነበራ ስድራ ቤታት ኩሎ ድቡ ምዃኖም ከዓ ኩሉ እቲ ድኽነት ንምንካይ ሕሱም ናብራ ንምእላይ ተባሂሉ ዝግበር ጻዕርታት ኣብ ተግባር ክውዕል ዓቐቢኡ ክኸውን እቲ መጽናዕቲ ኣጸቢቑ ኣስሚሩሉ ብዘሎ ሓቅታት ክርአ ከሎ ገና ናብራ ሕሱም ከሎ መነባበር እውን ዘየለኽነሱ ክሳብ ሎሚ ኣብ ኣፍሪቃን ካልእ ከባቢታት ዝዓለምን ሓንቲ ደ ክሳብ 5 ቆልዑ ትወልደሉ ኩነታት ክሳብ ዝሃለዉ እውን በቲ ዝበሃል ጻዕርታት ክመጽእ ዝኽእል ውፅኢታት ክንድቲ ተኣማኒ ይኮነን። ኣብ ድኻ ስድራ ቤታት ዝውለዱ ቆልዑ ገና 3 ዓመቶም ከይመልኡ ዝሞትሉ ኩነታት ብቁጽሩ ብዙሕ ምዃኑ እውን ካልእ ዘይከሓድ ግቱር ሓቂ እዩ። ሎሚ ኣብ ድኻታት ህዝብታት ብፍላይ ከዓ ኣብ ህዝብታት ኣፍሪቃ ዝወርድ ዘሎ በደል መራሕቲ መንግስታት ንህዝቢ ዝኸውን ጥዑይ ሕንጻጣት ክስእሉ ብዘይምኽኣሎም ክኸውን ከሎ ኣብ ርእሲ ዘላታ ተወሰኸታ ከም ዝበሃል ባንኪ ዓለም IMFን ካልኦት ንጥዕት ህዝብታት ዓለም ደው ንብል ኢና ዝብሉ ትካላት ከም ኣፎም ኣብ ግብሪ ዘይዓዩ ብምዃኖም እዩ። ቆልዑን ስድራ ቤታቶምን ሎሚ ብቐጥታ ዘድልዮም ደገፍ ገንዘብን ብገንዘብ ክትርጎም ዝኽእል ነገራዊ ነገራትን እዩ። እዚ ግን እኹል ክኸውን ኣይክእልን። ነዚ ጸጋታት እዚ ናብ ትምህርትን ጥዕናን ናይቶም ቆልዑ ስድራ ቤታቶምን ከም ዝቐንዕ ጌርካ መሓዙ መተካእታ ዘይብሉ ብሉጻት ተሓሓዛ እዩ። ሎሚ ናብራ ድኻ ህዝቢ ዓለም ክመሓየሽ ዝሕግዙ ሕንጻጣት መንግስታት ኮነ መደባት ውድብ ሕቡራት ሃገራት ዕላማታቶም ከይሃረሙን ተተሪፎም ካልእ ከም ናይ ትምህርቲ ዝኣመሰለ ወሳኒ ዕላማታት ብኣሉታ ክጽለዩ እታ ናይ መወዳእታ እንግሊዛዊት ከተማ ፈረንሳ ዝብል ቃላት ፍራንሳ ላቨለይ ነይሩ። ንሱ ንወደብ ፈረንሳ ዝኾነት ካለይ ክገልጽ ተጠቕመሉ ቃላት ካዩ ነይሩ። ፍራንሳ ላቨለ ፕሬዚደንት ጨንፈር ንግዲ ሰሜን ፈረንሳ ኮይኑ ካለይ ከዓ ኣካሉ እያ። ብመሰረት ላቨለ ዝሃቦ መግለጺ ወደብ ካለይ ምስ ዓዲ እንግሊዝ ብዙሕ ናይ ሰብን ካልእ ዋኒናትን ርክብ ዘለዋ ከተማ እያ። ከምኡ ምዃነ ከዓ ዘይከሓድን ኣብ ደምና ዝተሰረተ ነገርን ይብል። ወደብን ከተማን ካለይ ምስቲ ናይ ዓዲ እንግሊዝ ቻነል ዝብል መስመር ኮፍ ኢላ ኣላ። ባንዴራታት፣ መዘናግዒታት፣ ህዝባዊ ስፍራታት፣ ባራትን ኣብያተ መግብን ዓዲ እንግሊዝ ንካለይ መርሓባ ዝብልኣ ዘለዋ ዘመስል እዩ። ሰባት በቲ መስመርቲ ተጠቒሞም ካብ ደቡብ ዓዲ እንግሊዝ ናብ ሰሜን ፈረንሳ ይመላለሱ። ሎሚ ግን እዚ ኣካል ዓዲ እንግሊዝ ዝመስል መልክዕ ዝሓዘት ከተማን ወደብን ፈረንሳ ዝኾነት ካለይ ዝስማ ሰፈር ኣብ ዓዲ እንግሊዝ ይኽሰት ብዘሎ ምዕባለታት ኣጸቢቓ ክትጽሎ ከም እትኽእል ይርአ ኣሎ። ዓዲ እንግሊዝ ንኤውሮጳዊ ሕብረት ሓደ ኩኻያ ትብሎ ዘላ። ስለዚ ከዓ እዚ ነገር እዚ ከምቲ ክኾኖዩ ዝበሃሎ ዘሎ ኮይኑ እንተተወዲኡ ንቁጠባዊ ምትእስሳር ካለይ ምስ ዓዲ እንግሊዝ ብኣሉታ ክጸልወዩ ከም መደብ ስምምዕ ይገበር ኣይገበር ዓዲ እንግሊዝ ኣብ መወዳእታ ትጥቕሚ ንሕብረት ኤውሮጳ ክትሓድጎዩ ትጽቢት ዝግበር ዘሎ። ነዚ ኣብ ግምት ዘእተወ መንግስቲ ፈረንሳ ከዓ ኣብ ካለይን ካልኦት ኣብ ሰሜን ፈረንሳ ዘለዋ ከተማታትን ወደባትን ሓድሽ ናይ ጉምሩክ ስርዓትን ኣገባባትን ክገብር ይጀማምር ኣሎ። ብፍላይ ከተማን ወደብን ካለይ ኣብ ሓደሽቲ ትሕተ ቅርጺ ብዙሕ ገንዘብ ኣብ ምውፋርያ ትርከብ። ካለይ ኣብ ዝሓለፈ ዓመት ምስ ዓዲ እንግሊዝ ብመንገዲ እንግሊዝ ቻነል ጥራይ ክሳብ $7 ቢልዮን ዝግመት ናይ ንግዲ ኩነታት ዝፈጠረት ከተማን ወደብን እያ። ዓዲ እንግሊዝ ድሕሪ ቤልጅምን ጀርመንን ተኸቲላ ምስ ፈረንሳ ጽቡቕ ዕዳጋታት ዘለዋ ከተማ ናይ ኤውሮጳ ምዃና ፕሬዚደንት ጨንፈር ንግዲ ሰሜን ፈረንሳ ይሕብር። ስለዚ ከዓ ምስ ዓዲ እንግሊዝ ከጋጥም ዝኽእል ንግዳዊ ምብታኽ
ሕማቕ ሳዕቤናት ክኸትል ከም ዝኽእል ይግመት። በዚ ኩነታት እዚ ኣጸቢቑ ክጽሎ ካብ ዝኽእል ጽላታት ቀዳማይ ቱሪዝም ክኾን ከሎ ካልኣይ ከዓ ሃብትን ምክፋፍን ዓሳዩ። ብዘይካዚ ኣብ መንጎ ካልእን ዓዲ እንግሊዝን ዝካየድ ካብን ናብን ጉዕዞ ብመንገዲ ዓበይቲ ናይ ጽዕነት መካይን ዝካየድ ብምዃኑ ናይ ዝዋኒን እዚ ምስንኻል ን20 ሚእታዊት ዋኒን ካለይ ኣጸቢቑ ክጸልሆዮ። ዓዲ እንግሊዝ ካብ ሕብረት ኤውሮጳ ትውፃእ ኣይትውፃእ እዚ ናይ ብዓበይቲ ናይ ጽዕነት መካይን ዝካየድ ንግዳዊ ርክብ ጠሪሹ ከቋርጽ ትጽቢት ከም ዘይግበረሉ ኣብቲ ዕዮቲ ተዋፊሮም ዘለዉ ሰባትን ኣካላትን ይገልጹ። ከም ዘወርቲ ታክሲ ዝኣመሰሉ ብሸነኽ ዓዲ እንግሊዝ ዘለዉ ሰብ ዋኒን ምውፃእ ዓዲ እንግሊዝ ካብ ሕብረት ኤውሮጳ ብፍላይ ኣብቲ ነፃ ቀረጽ ዝበሃል ርክባት ኣኽሳቢ ምዕባለታት ክህሉ ከም ዝኽእል ይገልጹ። እንተኾነ ብውልቅን ብሓላፍነትን ኣብ ዋኒናት ፈረንሳ ዘለዉ ዜጋታት ምውፃእ ዓዲ እንግሊዝ ካብ ሕብረት ኤውሮጳ ሕማቕ ከም ገሊላ ሓሳባ እንተትቕይር ከዓ ጽቡቕ ዝብል ሓሳብ እዩ ዘለዎም። መርገጺ ዓዲ እንግሊዝ ዓቢ ጌጋዩ ዝብል መረዳእታ ከዓ ይሕዙ። ኣብ ዝካየድ ጻዕርታት ሰብን ጉጅለ ሰባትን ኮነ ክሳብ ብሃገራት ዝካየድ ምትእኻባት እቲ ሓደገኛነትን መለከምን ክኸውን ዝኽእል ደረጃ እቲ በፂሐየ ካብ ዝንላዕሊ ክኸይድ ኣይክእልነ ዝብል እምነት እዩ። ሰባት ኮኑ ሃገራት ብዝኾነ መንገዲ ኣዋጋዕ ዕዳጋ ዘእትውዎ ነገራት ኣለዎም። ብደረጃ ሃገራት እውን ከምኡ እዩ። ሃገር እስራኤል እንተወሰድና ንኣብነት ኣብ ድሕነታን ጸጥታኣን ዝኾነ ዕግበት ክትረክብ ኣይግባኣን። በዚ ጉዳይ እዚ ኩሉ ግዜ ክትሰርሕን ክትሸቐልን ኣጸቢቑ ዘዋፅኣ ነገር እዩ። ከም ኩሉ ባህርያት ፖለቲካን መንግስታትን ኣብ መንጎ ሰበስልጣናት እስራኤል ዝርአ ህልኽን ውድድርን ኣቦትኡ እዩ። እቲ ውድድርን ህልኽን ሓደ መለክዒ ምስ ሓዘ ዝዕወት ምስ ተዓወተ ግን ንድሕነትን ጸጥታን እስራኤል ከቐድም ከበራትዕ ዝኽእል መደባት እዩ ዝሕንጽጽ። ድሕሪ ዓወቱ ቀዳማይ ሚኒስተር እስራኤል ቤንያሚን ናታንያሁ ጥሙር መንግስቲ ንመስርት ምባሉ እውን ካብዚ ንባብ እዚ ዝርሓቕ ኣይኮነን። ነቲ ጥሙር መንግስቲ መን ይመርሖ ከይጠቐሰ ነቲ ጻውዒት ኣቕሪቡ ምንባሩ ገና ዘይተመለሱ ሕቶታት ዝሓደገ ፖለቲካዊ ስጉሚ ምዃኑ ዝከሓድ ኣይኮነን። ከም ሓሳብን ከም ንዝያዳ ስራሕ ዝዕድም ኣጠማምታን ግን ብኣወንታ ክረአ ዝኽእል ነገር እዩ። እዚ ንእስራኤል ንዓሰርተታት ዓመታት ቀዳማይ ሚኒስተር ኮይኑ ዝመርሐ ሰብ ሰልፉ ሰልፊ ሊኩድ በንጻሩ ዝኾነ ሰልፊ ተበሊጹ ተሰዒሩ እዩ። ኣድመፅቲ ካብ ክልቲኡ ሰልፍታት ኣይናይ መርሕ ክውስኑ ይከኣሉን። ስለዚ ከዓ ሰፊሕ ጠማሪ መንግስቲ ምምስራት ከም ሓደ ዓብ ነገር ተራእዩ ተወሲዱ። ኣብ ከምዚ እስራኤላዊ ፖለቲካዊ ጉዕዞ ተቃዋሚ ሰልፍን ጻውዒት ናታንያሁን ምቕባል ኣብዩ ምርኣይ ኣብ ሰልፋዊ ዓወቱ ደው ከም ምባል ኮይኑ ዝተራእየሉ ፖለቲካዊ ንባብ እዩ ተዋሂብዎ። በዚ ኮነ በቲ እቲ ጉዳይ ዝበጽሖ ደረጃውን ንጎኒ ገዲፍካ ኣብ ሓንቲ ብጸጥታኣ ብዙሕ ስግኣት ኣለን ትብል ሃገር ምስ ብዙሕ ፖለቲካዊ ጉዳያታን ኣብኡ ክረአ ዝኽእል ፍልልያትን ንነገራት ኣልያን ኣመሓዲራን ክትከይድ ምርኣይ ገለ ዝውሰድ ምዕራፋት ኣይሰኣኖን እዩ። ንጓኖት እቲ ኩነታት ዝኾና ህዝብታት እስከበሉ ዝኸበርኩም ሰማዕቲ ነዛ መወዳእታ ነጥቢ ምኽንያት ጌርና ንሃገራውነት ኣመልኪትና ኣብ ኤርትራ ካልእ ከባቢታት ዓለምን ከመይ ንሪኦ ኣብ ዝብል ነጥቢ ጌርና ንናይ ሎሚ መደብ ዓለም ከመይ ኣሎ ክንዛዝሞ። ሃገራውነትን መንፈሳቱን ልክዕ ብዘይብሉ መንገዲ ኣብ ፍቆዶ ዝዓለም ይረስና ኣሎ። ትርጉማትን ክኸትሎ ዝኽእል ሳዕቤናቱን ከመይ ኢልካ ምምርማር ኣዝዩ ኣገዳሲ ነገር እዩ። ሎሚ ነዚ ነገር እዚ እዚ ዓለም እዚኣ ከም ዝዓበየ ፖለቲካዊ ሓደጋ ኣብ ልዕሊኣ ተጻዒኑ ዘሎ ደረት ዘይብሉ ሕሉፍ መንፈስን ስምዒትን ሃገራውነት እዩ። ኣብዚ ክንጸር ዘለዎ ኣዝዩ ኣገዳሲ ነጥቢ ግን ኣሎ። ሃገራውነት ብባህሪኡ ኣዕናዊ ድሕሪት መላሲ ዝኾነ ፖለቲካዊ ሓይሊ ይኮነን። ከም ዝኾነ ሃገራውነት ብልክዕ ዓቐኑ እንተተታሒዙ ትርጉሙ ዓቢ ኣገልግሎቱ እውን ከምኡ ዓቢን ቁም ነገርን ዝሓዘለ እዩ።
ንሕና ኤርትራውያን ወዮድኣ ኩነታት ይሓገዘና ንበር ኣብ ትርጉም ሃገራውነት ኣርኣያዝ ዓለም ክንከውን ንኽእል ህዝቢ ኢና ሃገርና ንፈቱ ምእንተ ሃገርና ከዓ ብዙሕና ሓመምን መስዋእቲ ንኸፍልን ናትና ንስለ ውሽጣዊ ክብርናን ባህግናን ዝቐንዐ ሃገራውነት እዩ ዘሎና ከም ህዝቢ ከም ሕጂ ዘሎ መንግስቲ ንኹሉ መስዋእቲ ኸፊልና ዝደረዕናዮ ሃገራውነትና ብዘይ ግቡኡ ናብ ውልቃዊ ረብሓታት ኣቕኒዑ ኣብ ጎረቤታዊ ጎንፅታት ኣሊኽና ምጽንሑ እቲ ዝዓበየ ኣብ ልዕሊና ኣብ ልዕሊ ሃገርናን ሃገራዊ መንፈስናን ከቢድ ክሳራን ማሰይትን ዘውረደ ንሕና ብኸምቲ ሃንቀው ዝበልናዮን ዝግባእን ተኻሒስና እንተንኸውን በቲ ኣብ ቃልሲ ዝተኸፍለ ከቢድን መሪርን መስዋእቲ ይኣክል ተባሂልና ኣብ ውሽጥና ሰላምን ቅሳነትን ዕቤትን ዘረጋግጽ ኣብ ከባቢና እሙን ጥራሽ ጥርጥር ዘየንጸባርቕ ዝዓውት ዝምድናታት ፈጢርና ኣብ ትርጉም ሃገራውነትን ዘመናዊ ፖለቲካዊ ሓርነትን ሞተርን ኣርኣያን ምኾና ነርና ምኽንያቱ ሃገራውነት ብምፍላይ ሓሳባት ብምቋም ዝተፈላለየ ሰልፍታት ዘይህረም ተሪር ዓንድዩ ከምኡ ምዃኑ ኣብ ብዙሕ ከባቢታት ዝዓለም ብግብሪ ከም ዝተረጋገጸ ስኑር ታሪኽ ዛንነብረላ ዘለና ዓለም እዩ ዓቀብቱ ኮነ ኣብ ፍኑ ሓርነት ዝኣምኑ ዝሓለፉ መራሕቲ ዝዓለም በዚ ነገር እዚ ተቐይዶም ከይዶም እዮም ገለ ኣብነታት ክጥቀስ ምስ ዝድለ ንኣሜሪካውያን ውድሮ ዊልሰንን ቴዲ ሩዝቨልትን ንእስራኤላዊ ዳቪድ ቦንጎርያን ንህንዳዊ ማህተማ ጋንዲ ንፈረንሳዊ ቻርለስ ዴጎል ንእንግሊዛዊት ማርግሬት ታቸር ምዝካር ጥራይ ኣኻልዩ ሬድዮ ኤረና ናጻ ድምፂ ኤርትራውያን ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸተልቲ መደብና ከመይ ቀኒኹም እዚ ተወትር ረብዑ ዝቐርበልኩም መደብኩም መደብ ተጥዕሙ እዩ ንሎሙን ከምቲ ልሙድ ንዓኹም መዘናግዕን ምህርን ዝበንላይ ትሕዝቶ ዳሊና ኣብ መደብ ሰዓትና ተረኺብና ኣለና ክሳብ ፍጻሜ መደብና ምሳና ሓቢርኩም በኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ ሰናይ ምክትታል ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ንምንታይ ዝነብር ምንባር ብዙሕ ዓይነቱ ክበሃል ብዙሕ ግዜ ሰሚዕ ኣለኹ ምንባር ካብ ምብላዕ ምስታይ ምንቅስቓስ ሓሊፉ ትርጉሙ ይርዳእኒ ነበረን ትብዓት ከም ዝሓትት እውን ተረዲእ ኣለኹ ትብዓት ማለት ሴፍ ቅትለት ዘይኮነ ሴፍ ሕልና መዚዝካ ንቑኑዕ ነገር ወትሩ ድልው ምዃን ኣብ ጽልግልግታ ድምቀት ምፍጣር ብርሃን ውሽጥኻ ብፍጹም ዘይምጥፋእ ንመቕረብካ ጥራይ ዘይኮነ ንኹሉ ብዓይኒ ሰብኣውነት ምርኣይ ኣብ ዘይኣመንካሉ ኣሜን ዘይምባል ብዋጋ ካልኦት ክጥዕመካ ዘይምምናይ ብቐንዛ ካልኦት ዘይምውዛይ እዚ እቲ ኽልወካ ትደልዮ ንኻልኦት እውን ከም ዘድልዮም ምርዳእ እዚ ነጥብ እዚ ብዙሓት ዝፈልጥዎ ነጥቢ ስለ ዝኾነ ኣነ እውን ነዚ ነገር እዚ ፈሊጥ ኣለኹ ተግባር ካብ ክልሲ ሓሳብ ከም ዝኸብድ ኣስተውዒለ ይፈልጥን ሎሚ ግን ነዚ እውን ኣስተውዒለ ዝኸበርካ ፍቕረይ ሽሕ እኳ በበይኑ መንገዲ ናሃሉ ወግሐ ጸብሐ ካብ ምሕሳብካ ግና ይቋረጽኩን ኣዒንተይን ልሳነይን ከይከፈትኩ በኣኻ ሓስብ ንፍቕካ የብለካ ዘበርትዑ ንጽሑፋት ካብ ምንባብ ዓዲ ይወዓልኩን ብርግጽ የፍቅረካየ ከም እንተ ዘይከውን ነይሩ ደስታ ኣብ ዙርያኻ ብምህላወይ ጥራይ ዝርከብ ኣይመሰለንን ነዚ ኩሉ ፈጣሪ ዝሃበኒ ጽቡቕ ነገር ከሲረ ንዓኸ እንተ ዝኸስብ ይነብር ምህላወይ ምትረዳእኒ እናበልኩ ዝቖዘም ኩልካ የስሓቐካ ነይሩ
ስለምንታይ ከም ዝኸውን ኣለኹ ኢለ ምስ ነብሰይ ፊት ንፊት ገጢመ ብሕቶን መልስን ኣይዋጠርክዋን ባርኣያ ስላሴ ዝተፈጠርካ ሰብ ከም ዝኸማይ ድኹም ሰብ ምዃንካ ኸስተውዕል ኣይከኣልኩን ክትርዳእለይ ዝደለካ ግን ጨካኒኻ ይብለካ የለኹን ክልቴና ዓቕምና ከም ዝገበርናየ ክሕብረካ ደልየ ንስኸዳ እንታይ ዓቕምኸ ጌርኪ ኣይትበለኒ ደኽምቲ ፍጥረት ምዃነይ እምስክረልካ ኣለኹ ዝኸበርካ ፍቑረይ ወዲ ሰብ ነቲ ሕጉሰኒ ዝብሎ መንገዲ እንተተኸተለ ጌጋ ስጉምቲ ዝወሰደ ይመስለንን ጻዕሪ ሰብ ሓጐስ ንምርካብ እዩ እሞ ሓጐስ ከረኽባዶ ኸይትብለኒ ነዚ ንምግምጋም ንኣነባብረኻ ምጥማት ዝሓይሽ ይመስለኒ ምኽንያቱ እንተስረኺብካዮ እንተሳብ ምድላዩ ኣለኻ ብረገጽ ግን ዝሐጕሰካ ትፈልጥ ኢኻ ፈጣሪ ልብኻ ብሓጐስ ይምላእ ከምዚ በፂሐ ዘለኹ ኣረዳድኣ ንሕና ደቂ ሰብ ኣብ ኢድና ንዘለዎ ኣይነፍቅርን ኢና ነዚ ናብ ትዕድል ተፈጥሮ ኸጸጕዖ ይደልን ክመልሰካ ደኣ ኣይትጃጅወኒ እምበር ዋዛን ሰሓቕን ገዲፈዮ ኲሉ ፈላጥየይ ብስንፍናይ ዘዕልል ዘሎ መስለኒ ኣይኮነን ብርእሰ ተኣማንነት ክዕልል ነዚ መሬት ክረግጸኳ ስክፍታ ስመዓኒ ሰብ እንተተዳሂሉ እንታይ ከም ዝኸውን ካብ ነብሰይ ተማሂረ ኲሉ ነገር ኣለኒ ክረአየኒ ግን ኣይከኣለን ሰብ ጸልየ ሰብ ምጽላእ ነብስኻ ምጽላእ ምዃኑ ዝጠፍኣካ ይምስለንን ምንጭ ሓጐሰይ ንስኻ ትመስለኒ ኣብ ድቃሰይ ምስለኻ ደጋገመኒ ኣብቲ ዕድመ ዘይብሉ ወድሳኻን ዕላልካን ክትሩ እምነት ኣሕዲረ ቅንጣብ ጥርጥር እውን ኣይነበረንን እወይ እምነት ክጠፍኣካ ኸሎ ኸፍእ ሃንደበት መቕያርካ መቐባሉ የስኢነ ካልእ ሰብ ክትቅየር ግዜ ወሰደልካን ሰብ ምዃንካ ከም ኩሉ ሰብ ኣብ ጌጋ ከም ትነብር ቅልጥፍ ኢለ ክቕበሎ ይከኣልኩን ሎሚ ብዙሕ የፈሊጠ ንወዲ ሰብ ዘይፍጸም መብጽዓ ከም ዝቐትለውን ኣስተውዒለ ኣለኹ ዝገርመካ ንኸርስዓካ ዘይፈተንኩ የለን ዓለም ጸሊአ ምስ ሰብ ሓሊፈ ምስ ፈጣሪ ክራገም ጀሚረ እንታይ ምዃኑ ግን ኣይሰለጠንን እምበር ካብ ልበይ ባሕጒጉ ኸውጻእካ ብዙሕ ለሚነዮ ምኽንያቱ ክረኽበካን ክርስዓካን ኣይከኣልኩን መምህረይ ሓደ ግዜ ኣብ ክፍሊ እናምሃረ ኸሎ ኣብ መንጎ ትዕግስቲ ዘይብሉ ሰብ ፈተና ኽጻወር ኣይክእልን እዩ ዝበለና ርእሰይ ከቕንዕ ትሕግዘኒ ግዚኡ ግዲ ዘይበጽሐ ንምንታይ ዝነብር ዘለኹ ትብል ሕቶይ ግን መልሲ ረኸብኩላን ጭንቕ እብል እሞ ዝሑዘን ጭብጦን ጠፍኣኒ ወዲ ሰብ ኣብ ነፍሱ ከፍ ወጋሕታ ከም ሓድሽ ሰብ ምስ ሓድሽ ዕድሉ ከም ዝውለድ ጥራሽ ርስዐዮ እቲ ሓቂያ ዓርየ እናፈለጥክዎ ከም ዘድመኻኒ ንዘዘኻኽረኒ ሰብ ግን ጽልእ የብሎ ከም ምኽንያት ንነብሰይ መጠበሪ ዝሓስክዋ ደኣ ኸይትኸውን እምበር ሓንቲ ዝሰማምዓንን ዝሰማምዓላን ኣባህል ኣላ ወዲ ሰብ ዓቕሚ ዝገብር እቲ መዓልታዊ ህይወትና ንገብሮ ጽቡቕ ይኹን ሕማቕ ዓቕምናዩ ኢለ ይኣምን ብዝኾነ ካባይ እምበር ካብ ሕልናኻ ክትሃድም ስለ ዘይትኽእል ኣብ ዘይፈልጦ ዓለም ኣእቲኻ ምስ ንመዓተይ ገዲፍካ ንምኻድካ ውሽጥኻ ከም ዝሓቐየካ ይጠራጠርን እዚ ግን ሰብ እንተ ኾይንካ ማለት እዩ ሰብ መሰል ኣራዊት ኣሎ ድዩ ኸይትብለኒ ኣነ ዝምልስ ኣይኮነን ዘጉሄድ ነገር እንተሎ ግን ነቲ ብስቱር ዝገበርናዮ ከም መነየቲ ክትጥቀመሉ ናብ ኣደባባይ ምዝርጋሕካ እዩ ወደይ እንታይ ገበርኩኻ ሽግረይ ዘይተኽእለኒ ምሳይ ከም ዘይትነብር እናፈለጥካ ምስ ካልእ ክነብር ዘይተፍቅደለይ ንልቢ ኹነካ ግን እቲ ብስቱር ትፍጽሞ ብስቱር መሓዝ ናይ ውርዝያት እዩ ኣብ ስምዒት ኣትየ መስለኒ ከመይ ኣለኻ ኸይበልኩ ናብ ጉዳይ ኣትየ ከመይ ኣለኻ ዘይምባለይ እውን ኣይትገረም እቲ መልሲ እናስሓቕካ ግን ከኣ ስምዒትካ ተቖዋጺርካ የቕሬታ ክትሓተኒ ኢኻ ኣብ ዓለም ከመይ ዓይነት ኣብ እምነታ ጽንዕቲ ንፍቕሪ ውፊት ሰብ ክትረክብ ከም ዘይትኽእል ክደግመለ ኢኻ
كمزون كتبلني تخيل رسيع كان خم زي تفلت إنها محلكا تنقرني خا رخيب كان ناس جارك غيركا قريف كان يخنسخا نعاخز رخبت عويتلو أب زمن زخما خف أرز رداء مركاب مالت قلي لا يكونن سلز بدلكو خجن داقمايك الرأيك خبيد النغم تبلني سلز فلت نزم زربرو بنقالاتنا المسماع جلو تخونا مرتكون أبا خبز حمو أبك علي صنعت خمزي كونكو تفلت النهاء لو مجن انت هيكوها خط مكايدو مبار زحلف كوق وانشلا بليخ نقركا أبز حلف قنيات عقلي أسبيبه إذا حنت عرف تغرق بلازق لقات أمي موت مخانون دمديمه أبوش حقات أمي كي موتكا عرفت يلنك بهال سميع اللخو أنون كابنا تساقوخو من بار موت مريز موت نحوار مخوال أبتهم موت بزعبا زخونا فتور كحسب عقمي راقبكون أبوي جنر رأيني أبوي حلال دك حاقفو خسعم هررتو قجل بلني أيقرم كان بار نازخل سعيره آيتو موت فتينه يك ألا تفلي زبالكو أسيد ستيه أين لعلي هين تحت غنكو ساب سلزركب النجين تقوى يوم حكمنا وسدني ترفز بلا نفسي أب معلتاس لزي تخيد بحيل فتقاري كموت وزيه انت عين السيطان كم الحزني فلتكون مبار أفتنا موت جن بزيحة مويتان تزنبر وتم بدحري بموتي ساقوي سدرابيتي ترائمني في قيل لهم نسخاون تنكتو قداي سلزخونكا كتساقو كوانت زيكا ألكا نحن سابقن رأسخا مدننك علي بزحات فتوتي حانت الزربا رقاقو مولاي بحديد كاي تتاقعنيها بحدو قنزعوم فقري اللي نبلوني سموا بزخرنا قتلني قناف كيريو رأسي كينو حانت نقر كسرحي كعلان بزيكا خازي حسابوانين يبلين ازغلون لخونكو جن مورال نبها بيون قزيسي إنكا قزعز إيمس نبعت عيني كوينو علالي أمونغو حدا رفدي أدي مساوكوي أبقبلا كوفي لهم نعلو لخلو أكوي زفتونا مسرح نقدي تسفا خمز قرصون عدلن خمزي كونن إنا ماررخ على خلو كساب زود صني لا سمعتو أتا أنا وترز دقاقما أكوي ون دمسو هابرخ أبيلو عينتو نابدي تخيلو نمنتا يزنبر زلخو مسبلا لبي بسنباده فك تبل تفلتني كابتا حطون لعلي اتعملسي زيادة قدساتني أزاني تسألي لبي كفيتين اتعملسخ سمعا خمزلني مس نفسي تسمى معكو أدي نتحطو بقبوك كتملس عقم اللوادي بلان بعبي دما أكوين من تاي نبر مهلاو ناي مفلات حلفنة اللوادي بلان زقد سنين بران هنت إنتي ملس الدين مسمعيو مغنياتو نمن تايز نبر زلخو نابلكو مس نفسي زبقسو المعالتات وحدا يكونان أدي بهدات يمانا إيدا بمنكوبو بمعلاب حنساب نلعلت أميتا ناب مريت دنانات حاس آرقن كا ملأت زلوا سحاق سحاقات اندعيا كوينبار أنا كو حق حايش مسحاقا كالئمل اخت اللواس لزبالكو كحبراي دلخون ريخا لخا إلا جمرات أفدقنا من بار حانتي كونتن من تايز نبر زلخو كساب مبازب صحاكاون حانت أفدقت رايس لتفلت إخا اتا أفدقز لستعصوتكا رأيخا عدلكا مستا أفدقز تعصوه مسيلو كالو نزا استوعل أفدق عوات أزيب زحيو فتقارين ودساب كابزهابو صقا ناي مستوعالن من مزانن صقا خنتك أمولن تخيلنا أما عالتاوي هيوتنا نزلنا عدل كنستوعللو نخل كتقوع زلو صنحكا من قدي عزو انتدا خوينو اتا زلات كماراتي تمليسكا خالق من قد تدللكا أزي بنشتا نقر كخون كله أب عبيت قدياتون حدا من قد انت تعجيكا
من قد ياخد غير صنحيلا بخمين سلمتين على العلات هو يفلتكون كم زبالات نابنتها فقري مسبلات حان تقال كي سمعك واغي تمولكوني أأزاني كركباي مسألعكون أديك أزيلا أفقري نتم نفكره من بار نتم زفكرنا زخون كفوت لبيا بلنان أزي بينا ودليايو نتنفكرهم سأنايو واقا زي بلنا خوي نخساب سمعنا هيوتنا نسأل نبت زفكرنا قصنا تنملسقن واقا تراي زي كونه كساب كندي كبرات مخناون متردعنا لمنتا يزنبر زلخوي الكاني كساب بهيوت زلخاخ تحقوس لبخا بدستخ ملا تنبر مهلاو كاستوعل حانتا أفدقاس لستعصوتكا كتودغن كتشنغن زي كونه كال أفدقا خساب مفتارون أمرخاخ بلا حتى اللو حقوست كان لستخان كاب سبات كونه نقرات كيتصبيو أبوشت خايزولو مسبلات أو كوياب قوز وزر أخوون حقوس ملكت كرم شعور إيرلو زي فلت برهو في شيختها متقولا أنا ون حقوسي يابوشت إيكم زلو غستوعل قدخ إليه زستوعل الليس لزينا برنبر قلفو لينات كنبرن خمز خقل اركز انياهي أفدقنا منبار حانت زي مخانات ردي اللخو سلزي كابت زلمت كوو زقو الزمن قدنا الليلة نهيوتي بخلق من قدي كقوعزا جميل اللخو أتانا يوتري حتس أرقوان أتا تسقر زيت مسلكا هموت مسقركا نابرهان وطيخا كم سبكا الناس حقا تنبر كم زكال كم مسكرون بغيع اللخو تفصمه تسفيت يوحنس مسكرم 23 قلتشحن 19 حمد نقسنتي أبتكوا عبن اشتون وعلو السفرة هندبت تلعيلو برتو عبا خبرا سب كلا نفسات عقب بابزاز رخبتو برغزا مسكوت نابلو عصو لكتو قدام عبا خبرا يقوارز تبلكايو ويكختو انت أنا أب قدميو كنسي بحشقتا قد نقيرن نبسي مسكرب كونا بتغاو ترديني قنقنيا قطعو أبتبرتع حبوبلا أزنيز تربعي زناوز مرير بخيات سميعي مستير بريه اللي مسؤون بيعي نتبرتع لقسو سمعي مساني نزر خبو حمدنا خدني أبي اللو أتوم تمالي رقص زدارونني سحقم زي ودا درار تسقابنا عيني رقاص نافقه شتا ما يكوينني أبي اللو دهي چاو تو أمسيني صحي قطري ورحليتي ولدي شتو تخنيني مسبلي حمد نقسنتي كم قلقيرني بلعنا خبداي كي تردعني تأنينيت حويسيو تسفان تقبرين زعينين ترأيو أيتسنحن زنبريك قطعو زحلو كلتيان تارسمعت أيرو في شخ هيلوني تقاديلو اللخلكا مسبلكو نبعتو حبيسو ناب سفر قدمنا لاقيسو وي حمد نقسنتي وي فطرتي لمو لكيوان انت سئنو حمد ون الزاربن نافقنيو نمسقنكا تشمو سلمون راديو إرنا
ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ጊዜ ጅግና ጊዜ ሰላሊዓ ጊዜ ዳኛ ጊዜ ቀላሊዓ ምድሪ ዝቐበሮ ንስኻት ብንቁሮ ንስኻተን ትጎል ብዝዓቆሮ መናሎኽ እንዳኻ ተጠባቕ ሓቂ ዘየዳሉ ብይን ተወኪሱ ዓቕሊ ዓቕሊ እምበር ባዕልኻ መዘርና ትዕግስቲ ህድኣት ዝኣርማኻ ዘይተለዋዋጢ ዘይመንቀልሃወጢ ነቶም ህውኻት ብሕልና ብቱኻት ልጓሚኻ ብስርዓት ቀያዲ ብሶላኢኻ ማእዝን ሓባሪ ነቶም ዝህንደዱ ብሸሪጥ ልሳኖም መጋርያ ዝኣግዱ ኣካፍርድካዮም ባዕላቶም ክነዱ ኣካረአናዮም ክዕበድብዱ ገጣሚ ኤርምያስ ኣሮን እዚ ሬድዮ ኤረና ድምፂ ራድዮ ኤረና እዩ። ፍትዋ ተኸታተልቲ መደብና ብዘቕርምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስዘሉ በትልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። ዝኸበርኩም ሰማዕትና ናይ ሰዓት እዚ ሓፈሻዊ ትሕዝቶና ቀድሚ ምዝዛሙ ዜና ደጊማ ኣስማዕኩም። ኣብ ደቡብ ሱዳን ተፈጺሙ ብዝበሃል ዘሎ ምጥፋእ ናይ $100 ሚልዮናት ሓደ ኤርትራዊ ዝርከቦም ሓያሎ ነጋዶን ሰበስልጣን መንግስቲ ሃገርን ተኸሲሶም። ሰንትሪ ብዝተባሃለ ትካል ዝቐረበ 64 ገጻት ዘለዎ መርመራዊ ጸብጻባት ከም ዘመልክቶ በቲ ናይ ምጥፋእ ገበን ተኸሲሶም ካብ ዘለዉ ሰባት ስድራ ቤት ፕረዚደንት ሳልቫኪር ሚያርዲት ኣብ ንግዲ ከም ዝተዋፈረ ዝንገረሉ ኣባል ባይቶ ኬንያን ወዱ ንፕረዚደንት ነበር ኣራብ ሞይን ጊደውን ሞይ ብገብረ ዝፍለጥ ገብረ መስቀል ተስፋ ማርያም ግደይ ዝተባሃለ ኤርትራውን ይርከብዎም። ንሳቶም ኣብ ፀዓት ጽርግያ ህንፃን ካልእን ወፍሪ ምስ ዘካይዳት ትካላት ብምትሕባር ነቲ ምጥፋእ ከም ዝፈጸምዎ እቲ ጸብጻብ ዝጠቅስ። እቲ ኤርትራዊ ምዃኑ ዝተጠቕሰ ነጋዳይ ናብቲ ሃገር ንብረት ንምእታው $57 ሚልዮን ብመልክዕ ልቓሕ ድሕሪ ምውሳዱ ነቲ ንብረት ከምጾ ይኹን ነቲ ገንዘብ ክመልሶ ከም ዘይከኣለ ሰነድ ሰንትሪ ይጠቅስ። ሚልዮናት ገንዘብ ምስጋር ዝተዋሳእ ከም ባንክታት ካርቱምን ቀጠርን እውን ከም ተሓባበርቲ ናይቲ ዝተጠፋፍአ ገንዘብ ተጠቒሰን ኣለዋ። ደቡብ ሱዳን ብብልሽውናን ምጥፋእን ኣብ ቅድሚት ካብ ስራዓ ሃገራት እያ። እዚ ሃገር ኣብ 2011 ከም ሃገር ካብ ዝቖመትሉ ኣብዚ 8 ዓመታት $ቢልዮናት ተጠፋፊዩ ክሳብ ምኽፋል ደሞዝ ሰራሕተኛታት ኣብ ዘይትኽእለሉ ደረጃ በፂሓ እያ። ዘይመንግስታዊ ትካል ሰንትሪ በህቡብ ኣሜሪካዊ ተዋሳኢ ጆርጅ ክሉኒ ተመዊሉ ኣብ ዘካየዶ ናይዚ ሃገር መጽናዕቲ ዝበዝሐ ምጥፋእን ብልሽውናን ዝፈጸሙ ኣካላት ላዕለዎት ሰበስልጣንቲ መንግስትን ነጋዶን ምዃኖም ኣስሚሩሉሎ። ኣብ ምብራቕ ኣፍሪቃ ኣብ ዝርከባ 7 ሃገራት ዝነብር 27 ሚልዮን ህዝቢ ውሕስነት ምግቢ ከም ዘይብሉ መንግስታት በዓል ስልጣን ንምዕባለ ኢጋድ ገሊጹ። እዚ ብዝሒ እዚ 24% ናይቲ ውሕስነት ምግቢ ከረጋግጽ ዘይከኣለ ብዝሒ ዓለምና ከም ዝሽፍን እቲ ዞባዊ ውድብ ኣብ ዝሓለፈ ሰሙን ኣብ ከተማ ናይሮቢ ኣብ ዘካየዶ ኣኼባ ኣፍሊጡ። ኣብ ዝሓለፈ ዓመት ኣብ ምብራቕ ኣፍሪቃ ካብ ዘንጸላልወ ሓደጋታት ጥሜት ኣብ ኢትዮጵያ ልዕሊ 8 ሚልዮን፣ ኣብ ሱዳን ልዕሊ 6 ሚልዮን፣ ኣብ ደቡብ ሱዳን እውን ብተመሳሳሊ ልዕሊ 6 ሚልዮን ህዝቢ ጸልዩ። ኩነታት ዘን ሃገራት ኣብዚ ዓመት እዚ እውን ብዙሕ ከም ዘይተቐየረ እዩ ጸብጻብ ኢጋድ ዘመልክት። ምስ ብዝሒ ህዝቢ ተን ሃገራት ብምንጻር ክረአ እንከሎ ብፍላይ ደቡብ ሱዳን 59% ካብ ህዝባ ውሕስነት ምግቢ ከረጋግጽ ኣይከኣለን። እዚ ማለት ድማ 6 ካብ 10 ዜጋታት ደቡብ ሱዳን ውሕስነት ምግቢ የብሎምን።
ኣብዚ ዞባ ውሕስነት መግቢ ክረጋገጽ እንተዘይክኢሉ ሓደጋ ጥሜት ናይ ዘንጸላልዎም ብዙሕ ሰባት ክውስኽ ከም ዝኽእል እውን መጠንቀቕታታት ቀሪቡሎ ኣብ ኣፍሪቃ ብሓፈሻ ብፍላይ ድማ ብዞባ ቀርኒ ኣፍሪቃ ብእሰንኪ ክሊማዊ ለውጢ ዘስዓቦ ደርቂ ዘይበቑዕ ምሕደራ መንግስታት ዘይርጉእ መነባብሮን ግርጭታትን ህዝቢ ውሕስነት መግቢ ከረጋግጽ ኣብ ዘይክእለሉ ቀጻሊ ድኽነት ከም ዝነብር ዝፍለጥ እዩ መንግስታት ዘን ሃገራት ውሕስነት መግቢ ንምርግጋጽ ነዞም ኣውራ ጠንቅታት ዝኾኑ ነጥብታት ኣብ ምፍታሕ ቅልጡፍ ተበግሶ ክወስዱ ዋና ጸሓፊ ኢጋድ ማሕቡብ መዓሊም ኣተሓሳሲቡ ቅድሚ 2 ዓመታት $8 ሚልዮን ኣሜሪካ ዝተዓወተ ኢትዮጵያዊ ካናዳዊ ናብ መበቆል ሃገሩ ኣብ ዝበጽሐሉ እዋን ተቐቲሉ መርበባት ሓበሬታ ካናዳ ብዘርግሖ ዜና መሰረት እቲ ሚካኤል ገብሩ ዝተባለ ኢትዮጵያዊ ካናዳዊ ቅድሚ 2 ሰሙን ናብ መበቆል ሃገሩ ድሕሪ ምምላሱ ብዘይተፈልጠ ኩነታት እዩ ሞይቱ ተረኺቡ ነባሪ ከተማ ቶሮንቶ ዝኾነ ወዲ 41 ዓመት ሚካኤል ገብሩ ድሕሪ ሎቶሮ ምዕዋቱ ናብ ኢትዮጵያን ካናዳን ብቐጻልዩ ክመላለስ ጸኒሑ ብዛዕባ ኣማውጥኡ ዝምልከት ዝኾነ ኣፍልጦ ከም ዘይብሎም ዝገልጹ ቤተሰቡ ሓበሬታ ንምርካብ ኣብ ኣዲስ ኣበባ ካብ ዝርከብ ኤምባሲ ካናዳ ሓገዝ ሓቲቶም ኣለዉ ሚካኤል ነቲ $8 ሚልዮን ድሕሪ ምዕዋቱ ብምስጢር ክትሓዘሉ ደልዩ ከም ዝነበረን መርበባት ዜና ካናዳ ዝጠቕሳ እንተኾነ ኣማውጥኡ ምስቲ ሎቶሪ ብምዕዋቱ ዝወነኖ ሃብቲ ምትሕሓዝ ኣለዎ ድዩ የብሉን ገና ኣይተፈልጠን ዝኸበርኩም ሰማዕትና ናይ ሰዓት ዚ ሓፈሻዊ ትሕዝቶና ኣብዚ ዛዚምና ኣሎና ሬድዮ ኤረና መንገዲ ሳተላይትን ኢንተርነትን ን24 ሰዓታት ቀጻልዩ ሰላም ሬድዮ ኤረና